الحمد لله. الحمد لله الذي هدانا لهذا وما كنا لنهتدي لولا أن هدانا الله. نحمده حمدا كثيرا طيبا مباركا ملء السماوات وملء الأرض وملء ما بينهما، حمدا يوافي نعمه ويكافي مزيده. نحمدك اللهم حمدا لا يعد، نحمدك حتى ترضى، ونحمدك إذا رضيت، ونحمدك بعد الرضا، ونصلي ونسلم على المبعوث رحمة للعالمين نبينا محمد وعلى آله وصحبه الغر الميامين، وعلى من سار على نهجهم واتبع هداهم واقتفى أثرهم إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ሹራ ካብ ኣያ መበል 32 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. ومن آياته الجوار في البحر كالأعلام، إن يشأ يسكن الريح فيظللن رواكد على ظهره، إن في ذلك لآيات لكل صبار شكور. أو يوبقهن بما كسبوا ويعفو عن كثير، ويعلم الذين يجادلون في آياتنا ما لهم من محيص. فما أوتيتم من شيء فمتاع الحياة الدنيا، وما عند الله خير وأبقى للذين آمنوا وعلى ربهم يتوكلون. والذين يجتنبون كبائر الإثم والفواحش وإذا ما غضبوا هم يغفرون. والذين استجابوا لربهم وأقاموا الصلاة وأمرهم شورى بينهم ومما رزقناهم ينفقون. والذين إذا أصابهم البغي هم ينتصرون. وجزاء سيئة سيئة مثلها، فمن عفا وأصلح فأجره على الله، إنه لا يحب الظالمين. ولمن انتصر بعد ظلمه فأولئك ما عليهم من سبيل. إنما السبيل على الذين يظلمون الناس ويبغون في الأرض بغير الحق. أولئك لهم عذاب أليم. ولمن صبر وغفر إن ذلك لمن عزم الأمور. ومن يضلل الله فما له من ولي من بعده وترى الظالمين لما رأوا العذاب يقولون هل إلى مرد من سبيل. إن شاء الله تعالى ሎሚ እዘን ዝቐራእናየን ኣያታት ክንፍስር ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብ ጎይታ ናብ ኣላህ ስብሓነሁ ወተዓላ ነመሓላልፍ። ኣላህ ስብሓነሁ ወተዓላ ነዘን ኣያታት እዚአን ومن آياته الجوار في البحر كالأعلام እናበለ ይጅምረልና ማለት እዩ። ማለት እቲ ሓደ ካብቲ ኣያታት ምልክታት ሓይሊ ኣላህ ስብሓነሁ ወተዓላ፣ ምልክታት ጎይትነት ኣላህ ስብሓነሁ ወተዓላ፣ እቲ ኣብ ባሕሪ ገይርዎ ዘሎ ሓይሊ፣ ተፈለየ ሓይሊ እሞ ኸዓ እዚ ባሕሪ እዚ ወይ ከዓ እዚ በብዓይነቱ ስፍሓትን ዕምቀትን ዘለዎ ቀላያት ገይሩ፣ ባሕርታት ገይሩ ኸሊቕዎ ዘሎ ኣላህ ስብሓነሁ ወተዓላ፣ ተፈላለየ መራክብ እሞ ኸዓ ክትሪኦ ከለኻ እቲ መርከብ ልክዕ ከም ጎቦ ማለት እዩ። እቲ ዕብየቱን እቲ ግዝፈቱን ክንዲ ጎቦ ዝኸውን ኣብቲ ውሽጢ ባሕሪ ክንቀሳቐስ ትሪኦ ማለት እዩ። ومن آياته أن الله سبحانه وتعالى ካብቲ ኣያታት ናቱ፣ ካብቲ ምልክታት ንዓኹም ዝሃበኩም ሽሻይ ተስኺር ዝገበረልኩም ማለት እዩ። ኣላህ ስብሓነሁ ወተዓላ ክትጥቀምሉ፣ እሞ ኸዓ ነዚ ርኢኹም ንጎይታ ከተመስግኑን ንኣላህ ስብሓነሁ ወተዓላ ከተምልኹን ዝሃበኩም ዓቢ ተኣምር፣ ዓቢ ምልክት፣ ዓቢ ጭብጢ እነሀ እቲ ኣብ ልዕሊ ባሕሪ ዘንሳፍፍ ዘሎ በብዓይነቱ መራክብ ማለት እዩ። والله سبحانه وتعالى وصفه كالأعلام والعلم قالوا እንታይ ማለት እዩ? ልክዕ ጎቦ ማለት እዩ። كالجبال። ስለዚ እዚ ኣብ ባሕሪ ዘንሳፍፍ ዘሎ ልክዕ ከምቲ ኣብ መሬት ኣብ ንቑጽ ቦታ ትሪኦ ጎቦ፣ ልክዕ ከምኡ ኣብቲ ባሕሪ ከም ጎቦ ይኸውን ማለት እዩ። እዚ ሕጂ እውን ብዝያዳ ንሕና ንሪኦ ማለት እዩ። ምናልባሽ ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበራ መራክብ ዓበይቲ መራክብ ነይረን ንኾን ኣብቲ ግዜ፣ ላኪን ሕጂ ተበጺሕዎ ዘሎ እንተ ደኣ ርኢኻ ድማ ብዝያዳ ካብኡ ንላዕሊ እናዓበየ ዝኸይድ ዘሎ ማለት እዩ። 10፣ 15 ዝኸውን ደርቢ ዘለዋ፣ እቲ ቁመታ እውን እዚ ዘይበሃል ቁመት ዘለወን፣ በብዓይነት ክትሪአን ከለኻ ከመይ ገይረን ከም ዝንቀሳቐሳ ኣብዚ ባሕሪ እዚ፣ እስኻ ኣብኡ ኮፍ ተበሉኻ ምጠለቕካ ነርካ። ላኪን ኣላህ ስብሓነሁ ወተዓላ ተስኺር ገይርዎ ነዚ ከም ዝኣመሰለ ስፍሓትን ዕብየትን ዘለዎ ከመይ ጌርካ ከም ትጥቀመሉ፣ ካብ ዓዲ ናብ ዓዲ፣ ካብ ቦታ ናብ ቦታ፣ ነብስኻ ይኹን ንብረትካ ይኹን፣ በብዓይነቱ እንስሳኻ ይኹን ገለ ትንቀሳቐሰሉ ኣላህ ስብሓነሁ ወተዓላ ዕድል ሂቡካ ማለት እዩ። ፈዚ ናይ መን ሓይሊ እዩ ዘንቀሳቕሶ ዘሎ? ናይ መን ሓይሊ እዩ ሒዝዎን ዘሎ ኣብዚ ባሕሪ እዚ? ናይ ኣላህ ስብሓነሁ ወተዓላ። ነዚ ማይ እዚ ተፈለየ ዓይነት ኣፈጣጥራ ገይሩ ኣላህ ስብሓነሁ ወተዓላ፣ ብዙሕ ነገራት ይጠልቕ፣ ግን ኣብ ዝባኑ እውን በብዓይነቱ ዘንሳፍፍ ነገር ከም ዘንሳፍፈሉ ገይሩ ኸሊቕዎ ኣላህ ስብሓነሁ ወተዓላ። እዚ ንዓና ዓቢ ተኣምር፣ ዓቢ ምልክት ይኸውን ማለት እዩ። فالله سبحانه وتعالى يقول: إن يشأ يسكن الريح فيظللن رواكد على ظهره إن في ذلك لآيات لكل صبار شكور. ነዘን ኣብ ልዕሊ ባሕሪ ዘንሳፈፋ ዘለዋ መራክብ በብዓይነተን እውን መን እዩ ዘንቀሳቕሰን ዘሎ? ኣላህ ስብሓነሁ ወተዓላ። ጠብዓን ኣብቲ ግዜ እቲ፣ ኣብቲ ቅድም እንታይ እዮም ጥቀሙ ነይሮም ማለት እዩ? መርከብ፣ እቲ ንፋስ ብዝያዳ ነቲ ንፋስ እሱ እዩ ዘንቀሳቕሶም ነይሩ። ህቦብላ ንፋስ ክነፍስ እንከሎ እዚ ንፋስ እዚ ተጠቒሞም ካብ ዓዲ ናብ ዓዲ ይጓዓዙ ነይሮም ማለት እዩ። ላኑ መኪና ኣይነበረን፣ ሞቶር ኣይነበረን፣ ካልእ ዓይነት ዝጥቀምዎ ኣይነበሩን ማለት እዩ። ላኪን እዚ ታራ ናይ ንፋስ እውን ሕጂ ተሪፉ ማለት ኣይኮነን። እንተ ደኣ ብርቱዕ ሕቦብላ መጺኡ፣ ወላ ዝዓበየ ትዕበ መርከብ ባሕሪ ክስዕራ ይኽእል እዩ። لأن الله سبحانه وتعالى قادر على ذلك. ላኪን ኣላህ ስብሓነ ወተዓላ ዩበይን ለሁም፣ እቲ ኣብቲ ግዜ እቲ ዝነበረ ኒዕማ ከርእዮም እንከሎ፣ ብሕጂ እውን እዚ ንፋስ እዚ እውን ንጥቀመሉ ኢና ዘለና። إن يشأ يسكن الريح፣ ኣላህ ስብሓነ ወተዓላ እንተ ደኣ ነቲ ንፋስ ዝግ ኣቢልዎ፣ ዝንቀሳቐስ ነገር የለን፣ ንየማን ንጸጋም ዝብል የለን፣ እሞ ኸዓ ኣብቲ ትደልዮ ቦታ ክትበጽሕ ኣይትኽእልን ኢኻ ማለት እዩ። ስለዚ ወላ ሓንቲ ክትጥቀም ኣይትኽእልን ኢኻ። ፈኢዘን ኣላህ ስብሓነ ወተዓላ ኣብቲ ልዕሊ ባሕሪ ሒዙካ ዘሎ ንሱ እዩ። ካብቲ ኣብቲ ባሕሪ እውን ዘንሳፍፈካ ንየማን ንጸጋም ካብ ቦታ ናብ ቦታ ዘንቀሳቕሰካ ዘሎ ናይ መን ሓይሊ እዩ? ናይ ኣላህ ስብሓነሁ ወተዓላ። لذلك الله سبحانه وتعالى قال إن في ذلك لآيات لكل صبار شكور። እዚ ነገር እዚ፣ እዚ ትሪኦ ዘለኻ ተኣምር ኣንታ ወዲ ሰብ፣ ንዓኻ ዓቢ ምልክት፣ ዓቢ ተኣምር ክኸውን ኣለዎ። ላኪን ጠብዓን እንተ ደኣ ዒብራ ዘይትገብር ኮይንካ፣ ዘይትግደስ እንተ ደኣ ኮይንካ፣ ኢማን ዘይብልካ እንተ ደኣ ኮይንካ፣ እዚ ብጥበብናን ብፍልጠትናን ብሳይንስናን ዝበጻሕናዮ ኢልካ ብኡ ክትዕሾ ኢኻ። ነቲ ናይ ኣላህ ስብሓነ ወተዓላ እውን ክትርስዕ ኢኻ። ላኪን ኣላህ ስብሓነ ወተዓላ እዚ ኣያታት እዚ ዝጥቀመሉ መን ይብለና ማለት እዩ? لآيات لكل صبار شكور። والصبر ንመን እዩ ዝወሃብ ኣስለን? للمؤمن። وأمر المؤمن النبي صلى الله عليه وسلم كله خير ምስ በለ፣ እቲ ቀንዲ እንታይ ነይሩ ማለት እዩ? إن أصابته ضراء، لا، إذا أصابته سراء شكر، وإن أصابته ضراء صبر، وليس ذلك إلا للمؤمن. إذن እቲ ሰብሪ ኣስለን ምስ መን እዩ? ምስ መን እዩ ዝለግብ ማለት እዩ? ምስቲ ሙእሚን። فإذن الصبور هو الذي كثير الصبر، صبار. يعني ጥራይ ሰብሪ ዘለዎ ማለት ኣይኮን፣ እንታይ ደኣ፣ بل هو صبار، يعني كلما زادت الشدائد يكون يعني صبره قوي، سواء كان صبار في العبادة، ነቲ ዒባዳ፣ ነቲ ትእዛዝ ናይ ኣላህ ስብሓነ ወተዓላ ከቕውም ይኹን፣ ወይ ከዓ ካብቲ ኣላህ ስብሓነ ወተዓላ ዝኸልከሎ ክልከል ይኹን፣ ካብቲ ኣላህ ስብሓነ ወተዓላ ዘውርዶ ዘሎ ሽግራትን ሙሲባታትን እውን ንዝወረዶ ብትዕግስቲ ዝቕበል እንተ ደኣ ኮይኑ፣ ነዚ ኩሉ ተቐባሊ መን እዩ? فهو صبار. وكذلك شكور. لأنه እዚ ኣያታት እዚ፣ እዚ ተስኺር ወይ ከዓ እዚ ህያብ ናይ ኣላህ ስብሓነ ወተዓላ ነዚ ባሕሪ ንጥቀመሉ ገይርዎ ዘሎ ኣላህ ስብሓነ ወተዓላ እንታይ ክትገብሮ ኣለካ ማለት እዩ? ክተመስግን ኣለካ። لأنه ዓብዪ ህያብ እዩ ተዋሂቡካ ዘሎ። ብዘይ ብኡ እውን ብዙሕ ነገራት ኣይምረኸብካን ነርካ ማለት እዩ። ብዙሕ ምንቅስቃሳት እውን ኣይምኸኣልካን ነርካ። فالله سبحانه وتعالى እዚ ሽሻይ እዚ ሂቡካ ዘሎ፣ በብዓይነቱ ዝንቀሳቐስ ነገራት ተንቀሳቕሶ ዘለኻ፣ እዚ ንገዛእ ርእሱ ንዓኻ እንታይ እዩ? ከተመስግን ይጽውዓካ ኣሎ ማለት እዩ። ስለዚ ነዚ ነገራት እዚ ዝርኢ፣ ነዚ ነገራት ዘስተውዕለሉ፣ ነዚ ኣያታት እዚ፣ ነዚ ምልክታት እዚ ዝቕበሎ ወይ ከዓ ዘስተውዕለሉ መን እዩ? እቲ ኣመስጋኒ ዝኾነ ንኣላህ ስብሓነ ወተዓላ ዘመስግን ማለት እዩ። ናይ ኣላህ ስብሓነ ወተዓላ ሽሻይ ክርኢ ከሎ እናመስገነ ይቕበሎ ማለት እዩ። لذلك الله سبحانه وتعالى قادر፣ ከምታ ኣብታ ትመጽእ ዘላ ኣያ ዝበ፣ أو يوبقهن بما كسبوا። ኣላህ ስብሓነ ወተዓላ ኣንሳፊፍዋ ወይ እንተ ደኣ ደልዩ ከም ዘይትንቀሳቐስ ዝገበራ ወይ ከዓ የጥልቓ ኣላህ ስብሓነ ወተዓላ። قالوا يوبقهن بمعنى يهلكهن። والإهلاك ብምንታይ ይኸውን ኢሎም? ብክልተ ዓይነት ክኸውን ይኽእል ኢሎም ማለት እዩ። إما أنه ኣላህ ስብሓነ ወተዓላ ነዛ መርከብ እዚኣ የጥልቓ ማለት እዩ። طبعا قال بما كسبوا። ወዚ ሙሲባ ኣስለን الأصل هو ብዘንብኻ ማለት እዩ። እቲ ዝወርደካ ዘሎ فبما كسبت أيديكم። ኣላህ ስብሓነ ወተዓላ قادر፣ لأنه ኩላህና ዘንቢ ዘይብልና የለን፣ ዘንብና ብዙሕ እዩ። ብዘንብና ኣሎ يؤاخذ الله سبحانه وتعالى፣ ከምቲ ዝሓለፈ ደርስ ዝበልናዮ፣ ብዘንብና ኣላህ ስብሓነ ወተዓላ ቀጽዓና ነይሩ ተትኸውን ሸዓ ንሸዓ እዛ መሬት እዚኣ ሰብ ኣይምተረኣያን ነይሩ ማለት እዩ። ወላ ዝተርፍ ሰብ እውን ኣይምነበረን ነይሩ፣ ዝነብራ እውን ኣይምተረኸበን። فالله سبحانه وتعالى يقول أو يوبقهن، يوبقهن يهلكهن إما بالغرق، وقال أو يوبقهن። طبعا في اللغة العربية أبق ክትብል ከለኻ እንታይ ማለት እዩ? ሃዲሙ ማለት እዩ፣ ካብቲ ቦትኡ ርሒቑ። فالله سبحانه وتعالى ንስኻ ኣብ ክንዲ ኣብቲ ትደልዮ ዘለኻ ዝወስደካ እንታይ ይገብረን ማለት እዩ? ብንፋስ ወሲዱ ሃቦብላ መጺኡ ናበይ ወስዳ፣ ማዕበል መጺኡ ናበይ ወስዳ ማለት እዩ? ናብ ካልእ ቦታ ወስዳ ማለት እዩ። فهو هلاك آخر። ጠፊእካ ማለት እዩ። خلاص ኣበይ ከም ትኸይድ ጠፍኣካ። ብላዕሊ ሰማይ ብታሕቲ ማይ፣ ናበይ እሞ ክበሃል እዩ ሽዑ? ወላ ሓንቲ። ኣላህ ስብሓነ ወተዓላ እዚ ነገር እዚ ኣብ ኢዱ ከም ምዃኑ የርእየካ ኣሎ። ኣላህ ስብሓነ ወተዓላ أو يوبقهن بما كسبوا بسبب أعمالهم فإما أن يسكن الريح፣ እቲ ዘንቀሳቐስ ንፋስ እሱ ደው ክብል እዩ ማለት እዩ። እዚ ንገዛእ ርእሱ እውን ጥፍኣት እዩ። ወይ እውን ዝበርትዐ ንፋስ መፂኡ እውን እንታይ ክኸውን ማለት እዩ? ከጥፍኣ ይኽእል፣ ከጥፍኣካ ይኽእል ኣንታ ወዲ ሰብ ኣብዚ ልዕሊ። ኢዘን እዚ ተረኺቡ ዘሎ ሽሻይ፣ እዚ ተረኺቡ ዘሎ ናይ ባሕሪ ሽሻይ ንገዛእ ርእሱ ከም መንቀሳቐሲ ጌርካዮ ዘለኻ ክትርስዕ የብልካን ብኣላህ ስብሓነ ወተዓላ ከም ተዋህበካ። ኣላህ ስብሓነ ወተዓላ እዩ ሒዙካ ዘሎ። ኣላህ ስብሓነ ወተዓላ እዩ ኣብ ዝባኑ ዘንሳፍፈካን ዘንቀሳቕሰካን ዘሎ። ነዚ ነገር እዚ ክትርስዕ የብልካን። ኩሉ ግዜ ምስቲ ናይ ኣላህ ስብሓነ ወተዓላ ክብርን ናይ ኣላህ ስብሓነ ወተዓላ ጎይትነትን ምስኡ ከተላግቦ ኣለካ እምበር፣ በቲ እስኻ ትገብሮ ዘለኻ ገበናት፣ በቲ ጥፍኣትሲ፣ ኣላህ ስብሓነ ወተዓላ መጥፍኣካ ነይሩ። ويعفو عن كثير። ኣላህ ስብሓነ ወተዓላ ላኪን ነቲ ዘንብታትና ይምሕረና ስለ ዝኾነ፣ ምስ ዘንብና ከለና፣ ምስ ሕማቕ ተግባራትና ኣላህ ስብሓነ ወተዓላ ኣብቲ ሽሻዩ የንብረና ኣሎ ማለት እዩ። ኣብቲ ልዕሊ፣ ኣብቲ ዝባን ባሕሪ እውን ንንቀሳቐስ ኣለና። እንሀ ሕጂ እውን ኣብ መንጎ ሰማይን መሬትን ኮይንካ እውን ብኣየር እንታይ ትገብር ኣለኻ ማለት እዩ? በሪርካ ትኸይድ ኣለኻ፣ እዚ እውን ትንቀሳቐስ ኣለኻ። كله بيد الله سبحانه وتعالى. فالله سبحانه وتعالى سخر لك። እዚ ንፋስ እዚ እውን ኣብ ላዕሊ ዘሎ መን እዩ ሰኺርዎ ዘሎ? መን እዩ ሒዝዎ ዘሎ? ኣላህ ስብሓነሁ ወተዓላ። ንሱ እዩ ኸሊቕዎ፣ ንሱ እዩ ድላዩ ዝገብሮ ማለት እዩ። ويونس من المرسلين إذ أبق إلى الفلك نفس المعنى. أي نعم، أبق هرب بمعنى هو، نعم، هو يوبق، أبق بمعنى هرب ማለት እዩ። እሱ እዩ እታ ማዕና። أي نعم. آبق ክብሉኻ ከለዉ፣ إذا أبق أو آبق فهو هارب. فالله سبحانه وتعالى إذن يعفو عن كثير። ብዙሕ ዘንብታት ትገብር ሰብ ይጋጌ፣ ላኪን ኣላህ ስብሓነ ወተዓላ ኣይቀጽዓናን እዩ። ቀጽዓና ነይሩ ተዝኸውን ኣብቲ ሽሻይ ናቱ፣ ኣብቲ ሂቡና ዘሎ ኒዕማታት፣ ኣብቲ ሰኺሩልና ዘሎ መሬትን፣ ሰኺሩልና ዘሎ ማይን፣ ሰኺሩልና ዘሎ ንፋስን ኣብኡ ኣላህ ስብሓነ ወተዓላ መጥፍኣና ነይሩ። ሊኣኑ ኣብ ኢዱ እዩ ኩሉ። ثم يقول الله سبحانه وتعالى: ويعلم الذين يجادلون في آياتنا ما لهم من محيص. الذين يجادلون في آياتنا መን እዮም? እቶም ከሓድቲ ማለት እዩ። ነዚ ሓቂ እዚ ምቕባል ኣብዮም ዘለዉ፣ ይካትዑ ዘለዉ፣ እዚ ኣያታት እናረኣይዎ ከሎ፣ لكنهم ما زالوا في غيهم يعمهون፣ ኣብቲ ዘለዎ ጥፍኣት ኣብኡ እዮም ዝቕጽሉ ዘለዉ። ተጋጊና ከይበሉ፣ እንታይ ደኣ ብዝያዳ እውን እንታይ ክካትዑን ንሰብ ከጋግዩን ይረኣዩ። ላኪን ኣላህ ስብሓነ ወተዓላ ኣብዚ ኣያ እዚኣ የጠንቅቖም ኣሎ። ኣይ እዞም ሰባት እዚኦም እውን ክፈልጡ ኣለዎም፣ أنهم لا محيد لهم، لأن الله سبحانه وتعالى ኩሉ ናቱ ኣኼራን ኣዱንያን ኩሉ ናይ መን እዩ? ናይ ኣላህ ስብሓነ ወተዓላ። فما لهم من محيص، لا محيد لهم عن بأسنا። ኣላህ ስብሓነ ወተዓላ ካብቲ መቕጻዕትናን፣ ካብቲ ምስቓይናን፣ ካብቲ ጽልእና ካብኡ ክርሕቁ፣ ካብኡ ክሃድሙ፣ ካብኡ ክዕቀቡ ኣይክእሉን እዮም። መድሓኒ የብሎምን። ዝዕቀብዎ ቦታ የብሎምን። لأنهم مقهورين بقدرتنا، لأن الله سبحانه وتعالى ካብኦም ዝሓየለ እዩ። ፈጺሞም ሓይሊ ኣላህ ስብሓነ ወተዓላ ክዳረግዎ ኣይክእሉን እዮም። ስለዚ ስዑራት እዮም ኩሉ ግዜ። فإذن ኣላህ ስብሓነ ወተዓላ የጠንቅቖም ኣሎ ማለት እዩ። إن الله سبحانه وتعالى قادر في الدنيا وقادر في الآخرة። ኣብ ኣዱንያን ኣብ ኣኺራን ክኢላ እዩ ኣላህ ስብሓነ ወተዓላ ኣንቱም ከሓድቲ ክቐጽዓኩም። ግን ወላ ይቐጽሉ ደኣ እምበር፣ ላኪን ኣላህ ስብሓነ ወተዓላ يعفو وهو حليم። ቀዳማይ ነገር ንዝተጋገየ ዕድል ይኸፍተሉ ማለት እዩ። ቶባ ንኽብል፣ ምሕረት ንኽሓትት። ምሕረት ምስ ሓተተ ድማ ኣላህ ስብሓነ ወተዓላ እንታይ ናህካ ክንድዚ ዝኣክል ዘንቢ በዚሑ ኢሉ ኣላህ ስብሓነ ወተዓላ ኣይመልሶን እዩ። مهما عظم من ذنبه፣ ዝበዝሐ ይብዛሕ፣ ኣላህ ስብሓነ ወተዓላ غفور رحيم፣ ብጣዕሚ ኣዝዩ መሓሪ፣ ኣዝዩ ራህራሂ ስለ ዝኾነ ኣላህ ስብሓነ ወተዓላ ክምሕሮ እዩ። ብድሕሪ እዚ ኣላህ ስብሓነ ወተዓላ እነሀ እዛ ዱንያ እዚኣ ጠቓሚት ከም ዘይኮነት፣ ብጣዕሚ ውርደተኛን ሕስርትን ከም ምዃና يقول الله سبحانه وتعالى: فما أوتيتم من شيء، من شيء، فما أوتيتم من شيء. هذا الشيء እንታይ እዩ؟ نكرة يعم كل شيء. فما أوتيتم من شيء، ኩሉ ተዋሃብኩሞ ኣብዛ ዱንያ እዚኣ፣ ንግስነት ይኹን ሽሻይ ይኹን፣ በብዓይነቱ ሽሻያት፣ ዕድመ ይኹን፣ መልክዕ ይኹን፣ ጉብዝነት ይኹን፣ ማል ይኹን፣ ትኽደኖ ክዳን፣ ትበልዖ፣ ትሰትዮ፣ ዝኾነ ይኹን ነዒም ኣብዛ ዱንያ እዚኣ ረኺብካያ ዘለኻ፣ ትሰሮን ትለብሶን፣ كله الله سبحانه وتعالى يقول: فما أوتيتم من شيء فمتاع الحياة الدنيا. مهما حصل، ዝረኸብካ ርኸብ፣ إنما هو متاع. يعني መታዕ ማለት እንታይ እዩ? በስ መጻንሒ እዩ። ንግዚኡ፣ ግዜያዊ ማለት እዩ። متاع الحياة الدنيا. ولن تعيش في الدنيا أصلا، يعني እዛ ዱንያ እዚኣ መን ኣሎ ኩላ ዝነብራ أصلا؟ يعني أوتيت في الدنيا، እንታይ ማ ክትረክብ ኢኻ? እሳ ክንደይ ኣለዋ? ክንደይ ኣሽሓት ዓመታት፣ ممكن ብሚልዮን ክኸውን፣ الله أعلم ክንደይ ዕድሚኣ። እንታይ ኢኻ ትወስደላ? እስኻ أصلا ክንዲ ምንታይ ኢኻ ትምትዓላ? 60፣ 70፣ 100፣ ወላ ካብቶም ናይ ቀዳሞት ተኾንካ ድማ፣ ካብቶም ናይ ሰይድና ኑሕ ዝነበሩ 900፣ 1000፣ ወላ በሎ 2000፣ 3። هذا كله الله سبحانه وتعالى ብለካ ኣሎ እዚ፣ إنما هو متاع الدنيا، متاع حياة الدنيا. خمسة في جهنم تنسيك. تنسيك الدنيا كلها. ንእሽተይ እንትጥዕማ ትቐምሳ ነርካ እዛ ናይ ጀሃነም ስቓይ። ኣዱንያ ዋላ ሓንቲ፣ ወላ እቶም ትዝረኸበት፣ ዝተነዓበት፣ ዝተረይሕ ነርካ እንተ ደኣ ኮይንካ፣ ما رأيت خيرا قط ኢኻ ትብል። ወላ ሓንቲ ኸይር ርእየ ኣይፈልጥን ኢኻ ትብል። لأنه تنسيك كل شيء. فالله سبحانه وتعالى كذلك نعيم الجنة ينسيك كل عذاب ومشاكل الدنيا. فالله سبحانه وتعالى ይብል እዛ ዱንያ እዚኣ، فما أوتيتم من شيء، مهما أوتيت أيها الملك، ኣንታ ንጉስ፣ ኣንታ ሃብታም፣ ኣንታ በዓል ጥዕና፣ ኣንታ በዓል ጉልበት፣ كله እንታይ ክትሪኦ ኣለካ ማለት እዩ? متاع الحياة الدنيا. إنسان ينسى بعض الأحيان. እዛ ዱንያ እዚኣ ቅድሜና ክንደይ ነይሮማ? ክንደይ ካባና ዝበልጹ፣ ካባና ዝሕይሉ፣ ክንደይ ሰብ ነዛ ዓለም ፈጥፈጥ ዘብሉ ነይሮም። ከይዶም ምስ ከዱ መን ኸበሮም ኣምጺኡ ሕጂ? ولا أحد. እዛ ዱንያ እንታይ ጎዲላ? ትኸይድ ኣላ፣ تستمر. ላኪን ገሊኡ እንታይ እዩ ዝመስሎ ሰብ? ቁሩብ ኣላህ ስብሓነሁ ወተዓላ ሽሻይ ክቦ ከሎ፣ ኸላስ ድላዩ ዝገብር፣ ከም ድላዩ ዝሓዘ፣ እዛ ዱንያ እዚኣ ብዘይ ብኡ ዘይትካየድ እዩ ዝመስሎም እቶም ሽመትን ሓይልን ዘለዎም ማለት እዩ። ላኪን ክንደይ ዓለም ጠፊኡ፣ ክንደይ ነይሩ፣ ክንደይ ሃገራት፣ ክንደይ ዓድታት፣ ክንደይ ሃብቲ፣ ክንደይ ነጋውስ ነይሮም፣ كأنهم لم يذكر، كأنهم لم يكونوا. والإنسان لم يكن شيئا مذكورا أولا، ولا ቀደም ኣይነበረን። ኣላህ ስብሓነሁ ወተዓላ ካብ ባዶ እዩ ኸሊቕዎ። ዳሕራይ እውን ከምኣ ገይሩ ኣላህ ስብሓነሁ ወተዓላ ከም ዘይነበረ እውን ገይሩ ከጥፍኦ እዩ። ከም እንደገና እውን ኣላህ ስብሓነሁ ወተዓላ የውም ልቅያማ ክተንስኦ እዩ። فالله سبحانه وتعالى يذكرك بهذه الدنيا. ክትታለል የብልካን፣ ክትዕሾ የብልካን እዩ ዝብለካ ዘሎ። فما أوتيتم من شيء فمتاع الحياة الدنيا. لحقارتها. لحقارتها، ወላ ሓንቲ። وما، طيب، ايش المطلوب؟ እንታይ ደኣ ክትገብር ኣለካ? ነየን ኢኻ ክትጥምት ዘለካ? ነየን ክትርኢ ኣለካ? ኣላህ ስብሓነሁ ወተዓላ ውጅሃካ ኣሎ ማለት እዩ ሕጂ። طبعا والإنسان يحب الخير. እታ ኸይር ኣይትጽላእን እያ። ኒዕማ ኣይጽላእን እዩ፣ ሽሻይ ኣይጽላእን እዩ። እዛ ነብሲ እዚኣ ትደልያ። فالله سبحانه وتعالى ናበይ ይውጅሃካ ኣሎ ማለት እዩ? ኣብቲ ዝበለጸን፣ ኣብቲ ዝዓበየን፣ ኣብቲ ዝሓሸን፣ ኣብቲ ዝተርፍን። فقال وما عند الله خير وأبقى. مع أن الله سبحانه وتعالى طبعا ኸይር ክብለካ ከሎ እንታይ ማለት እዩ? ይበልጽ ማለት እዩ። مع أنه ይበልጽ ክትብል ከለኻ ኣብ ክልቲኦም ማለት ከምዚ ተነጻጽር ዘለኻ፣ ላኪን ኣሰን ዘነጻጽር የለን። ላኪን من باب እቲ ሽሻይ እዩ፣ እቲ ሽሻይ እዩ ብማለት እዩ ደኣ እምበር፣ ያኒ ዘቀራርብ ኣስለን የብሉን። ያኒ ሽሻይ ናይ ኣኼራን ሽሻይ ናይ ዱንያን ኣይቀራርብን እዩ። لكنه الله سبحانه وتعالى يبين لك أنه أولا እቲ ሽሻይ ናይ ኣኼራ في ذاته ንገዛእ ርእሱ ዝበለጸ እዩ። ኣብ ርእሲኡ ድማ እንታይ ኣለዎ? ቀጻሊ እዩ፣ ደው ኣይብልን እዩ። እዚ ክልቲኡ ኣብ ኣዱንያ ሕጂ ክትረኽቦ ኣይትኽእልን። እዘን ክልቲኡ ተነጻጸርካዮ፣ እቲ ናይ ኣዱንያ ንገዛእ ርእሱ ኣብቲ ብልጸቱ እንተዳሪኻዮ ዝተሓተ እዩ። ቀዋሚ ድዩ ቀጻሊ ድዩ እንተ ደኣ ኢልካ ሓቲትካ ከኣ ናይ ኣዱንያ እንታይ እዩ? ጥፋእ እዩ። ወላ ሓንቲ ወይ እቲ ሽሻይ ወይ ገዲፉካ ከይድ እንከለኻ ወይ ከዓ ንስኻ ትገድፎ። ያኒ ዋሕድ ምን እትኔን። ያኒ ኣላህ ስብሓነሁ ወተዓላ ርዝቅን ሽሻይን ሂቡካ፣ ኢማ ከይሞትካ ከለኻ ትስእኖ፣ ወስዶ። ጠይብ፣ ሕራይ ኣላህ ስብሓነሁ ወተዓላ ምሳኻ ከም ዝቕጽል ገይርዎ። ምስ ሞትካ ከ ሒዝካዮ ትኸይድ? ኣይትኸይድን ኢኻ። ፈፊ ልሓለተይን ኢማ ገዲፍካዮ ክትከይድ ኢኻ ወይ ከዓ ገዲፉካ ክኸይድ እዩ። ፈኢዘን ቀጻሊ ኣይኮነን። ፈላህ ስብሓነሁ ወተዓላ ሕጂ ሓታ በቲ ዓቕሊ ዝመጸካ ዘሎ፣ ያኒ እቲ ሂቡካ ዘሎ ኣእምሮ ንምንታይ ሂቡና ዘሎ ኣላህ ስብሓነሁ ወተዓላ እዚ ዓቕልና ክንርድኣሉ ክንመዝነሉ ማለት እዩ። ወኣንዘለ ልሚዛን ቃሉ ሓደ ካብቲ ሚዛን ብማዕና እንታይ ማለት እዩ? እቲ ኣእምሮን እቲ ዓቕልን ከመይ ጌርካ ትመምየሉ ኣላህ ስብሓነሁ ወተዓላ እውን እዚ ሂቡካ ኣሎ። ትመይዝ ፊህ በይነ ልሓቅ ወልባጥል። ፈላህ ስብሓነሁ ወተዓላ ሁና ዩበይን ለክ፣ በቲ ኣእምሮኻ እውን ሕሰቦ ይብለካ ኣሎ። እዚ ነገር እዚ ኸ ርኡይ ድዩ ኣይኮነን? ናይ ዱንያ ሕጂ ኩላህና ርኢናዮ ኣለና። እቲ ኼር ናቱ፣ እቲ ሽሻይ ናቱ ትሪኦ ኣለኻ። ፈጺሙ ከም ዘይቅጽል እቲ ናብራ ትሪኦ ኣለኻ። ፈላህ ስብሓነሁ ወተዓላ በቲ ዘለኻዮ ናብራ፣ በቲ ትውዕሎ ዘለኻ፣ ብኡ ገይሩ ኣላህ ስብሓነሁ ወተዓላ እንታይ ይህበካ ኣሎ ማለት እዩ? መርትዖ። እዛ ዱንያ እዚኣስ ነባሪት ኣይምሰልካ፣ ብኣ ኣይትተዓሾ፣ ክትዕሽወካ እውን የብላን። ናበይ ክትጥምት ኣለካ? ኢዘን ናብ ኣኼራ። ሊኣነ ማ ዒንደ ላሂ ኸይሩን ወኣብቃ። ወሃዘ ልኸይር ንመን እዩ? ወቲ ናይ ኣዱንያ እውን ወልሙት ናይ ኣኼራ እውን ክትዕበካ እዩ። ዓለም ናይ ኣኼራ ጠለብ እንተ ደኣ ኣለካ ኮይኑ እውን ክትዕብ ኣለካ ቁሩብ። ከይደኸምካ ላ ተሕታጅ ኢላ ሰብር ወይ ኢማን። ኣላህ ስብሓነሁ ወተዓላ እውን ኢሉካ እንዲ ሕጂ እታ ናይ ኣኼራ ንመን እያ ክነግረካ እዩ። ወማ ዒንደ ላሂ ኸይሩን ወኣብቃ ሊመን? ሊለዚነ ኣመኑ ወዓላ ረቢሂም የተወከሉን። ፈኢዘን እዚ ናይ ኣኼራ እውን ንዝኾነ ኣይኮነን። በል ሁወ ሊለዚነ ኣመኑ፣ እቲ ቀንዲ ኢማን ክህልዎም ኣለዎ ማለት እዩ። ኣመኑ ቢላህ ወኣመኑ ቢረሱሊሂ ወኣመኑ ቢኩቱቢሂ ወመላኢከቲሂ። እቲ ቀንዲ እቲ ኢማን ዝበሃል ከማልእዎ ዘለዎም፣ እሞ ኸዓ ኣሚኖም እውን እንታይ ክገብሩ ኣለዎም ማለት እዩ? ክሰርሑ ኣለዎም። ሊኣነ ኣላህ ስብሓነሁ ወተዓላ ቃል፣ ለዚነ ኣመኑ፣ ሰብሪ ከድልዮም እዩ። ያኒ ዓላ ተርክ ልመላዝ፣ እዚ ዱንያ እዚ ሽሻያት ኣለዎ፣ መታዕ ኣለዎ። ኢማን ከምቲ ዝበልናዮ ዓንተቦይ፣ እታ ኢማን ምስታ ሰብሪ ኩሉ ግዜ ተኣሳሰረት እያ። ፈሁና ዕንደክ መላዝ ኣዱንያ፣ መታዕ ኣዱንያ ኣለካ። ጠብዓን መታዕ ኣዱንያ እዛ ነፍሲ ትደልያ ዶ ይደልያን እያ? ትፈትዋ እያ። ጠይብ፣ እንተ ደኣ ሰብሪ ዘይብልካ ኮይኑ፣ ትዕግስቲ እንተ ደኣ ዘየሎ ኮይኑ፣ እንታይ ክትገብር ኢኻ? ደድሕሪ ናይ ኣዱንያ። ለኣኑ ኣስለን ክሳዕ እቲ ናይ ኣኼራ ዝመጽእ ክትጽበ ኣይትኽእልን ኢኻ። ሰብሪ ዘይብሉ ሰብ እንታይ ክገብር? ክህንጠ እዩ ማለት እዩ። ያ ክሊ ሕጂ ንመታዕ ብለካ ናይ ዳሕራይ ባዕሉ ፈልጥ ብለካ ማለት እዩ። فهذا هو، لأنه ላኪን እቲ ኢማን ዘይብሉ ሰብ፣ لأنه ما عنده إيمان بيوم القيامة፣ ኢማን ናቱ እንታይ እዩ? ሰነፍ ስለ ዝኾነ፣ ያ የለን፣ ያ ሰኒፉ፣ ያ ሃሲሱ ኣሎ ማለት እዩ። እዛ ዱንያ እዚኣ ተዐሽዎ፣ ሰብሪ ይገብር፣ ኣይዕገስን። እንታይ ደኣ፣ እንታይ ይገብር? ኸላስ፣ ናይ ኣዱንያ ሽሻይ፣ ናይ ኣዱንያ ንዕማ፣ እዚ መታዕ ኣልሓያት ኣዱንያ ዝበሎ ኣላህ ስብሓነሁ ወተዓላ ንሱ ይስዕሮ። ወየንሳ ኣልኸይር ወየንሳ ኣልኣብቃ። ካብዚ ክድሕን እንታይ ክትከውን ኣለካ ማለት እዩ? ካብቶም ሰብ ኢማን፣ ብሓቂ ሰብሪ ዘለዎም፣ يتركون ملاذ الدنيا من أجل ملاذ الآخرة، يصبرون على تركها. ሰብሪ፣ لأنه أصلا ሰብሪ እዩ ዘድልየካ ማለት እዩ። እሞ الصبر إما هو يكون على الترك أو على الفعل። ኩሉ እንተ ደኣ ጣዓ ኮይኑ ንዕኡ ንክትገብር ኣብኡ ክትቅጽል ሰብሪ የድልየካ። ክትገድፍ ነቲ ማዕስያ ከኣ ንክትገድፎ እዚ እውን ሰብሪ የድልየካ ማለት እዩ። فإذا الصبر في كل شيء، في كل الأمور ክኣቱ እዩ። وعلى ربهم يتوكلون። ከምኡ እውን ናብ መን እዮም ዝጽግዑ ማለት እዩ? እዕቲማድ ናቶም ናብ መን እዮም ዝገብርዎ? ናብ ኣላህ ስብሓነሁ ወተዓላ። ሊኣኑ እሱ እዩ ክሕግዞም። ኣስለን ኣላህ ስብሓነሁ ወተዓላ እንተ ደኣ እሱ ዘይሓገዘካ ሰብሪ ንክትገብር እውን ካብኡ እንተ ደኣ ሓገዝ ዘይጠለብካ ናብኡ ዘይትጽጋዕ እንተ ደኣ ኮይንካ ፈጺምካ እውን እቲ ሰብርን እቲ ኢማንን ኣይክትረኽቦን ኢኻ። فهذه مسألة قلبية፣ ተወኩል ክበሃል እንከሎ እዚ ጉዳይ እዚ ናይ መልሓስ ኣይኮነን። ሱቕ ኢልካ ትዛረቦ ወይ ከዓ ተወከልና ዓላህ ናይ ዝበልካ ናይ መልሓስካ ኣይኮነን። إنما هذا الأمر أمر قلبي፣ ናይ ልብኻ እዩ። ናይ ብሓቂ ተወኩል እንተ ደኣ ኣሎ ኮይኑ ናብ ጎይታ ናብ ኣላህ ስብሓነሁ ወተዓላ ጽግዒት ትጽጋዕ እንተ ደኣ ኮይንካ፣ ኣብቲ ነቲ ሙሓረም ክትገድፍ፣ ነቲ ሻህዋ ናይ ኣዱንያ ንክትገድፍ፣ ነቲ ኣላህ ስብሓነሁ ወተዓላ ዝኣዘዘካ ቀጥ ኣቢልካ ክትሕዝ፣ እንተ ደኣ ኣላህ ስብሓነሁ ወተዓላ ዘይሓገዘካ፣ ፈጺምካ እውን ሰብሪ ክትገብር ኣይትኽእልን ኢኻ። فإذن لا تتوكل على نفسك። ኣነ ሙእሚን እየ፣ እንታይ ኣለዎ እዚ ነገራት እዚ ክሰግሮ እየ ክትብል የብልካን። تحتاج እንታይ የድልየካ? ካብ ኣላህ ስብሓነሁ ወተዓላ። ኩሉ ግዜ እቲ ሂዳያ ካብ መን እዩ? እቲ ቀንዲ ሂዳያ ካብ ኣላህ ስብሓነሁ ወተዓላ። ረቢ እንተ ደኣ ዘይሃደየካ፣ ረቢ እንተ ደኣ ዘይወፈቐካ ኣይትውፈቕን ኢኻ። فإذن تحتاج እንታይ የድልየካ ኣሎ ማለት እዩ? ተወኩል ናብ ኣላህ ስብሓነሁ ወተዓላ፣ ጽግዒት ናብ ኣላህ ስብሓነሁ ወተዓላ ክትገብር የድልየካ ኣሎ። ኢዘን እዚ እዩ። والله سبحانه وتعالى كذلك እንደገና መን እዮም እዚኦም እውን ዝያዳ ይገልጾም ኣሎ ማለት እዩ። እዞም ሙእሚኒን እዚኦም፣ እዞም ኣላህ ስብሓነሁ ወተዓላ እቲ ናይ ኣኼራ ኣዳልዩሎም ዘሎ እቲ ኸይር ወኣብቃ ሒዙሎም ዘሎ፣ قال والذين يجتنبون كبائر الإثم والفواحش። كذلك እንታይ ይገብሩ ማለት እዩ? كبائر الإثم። ጠብዓን እቲ ዘንብታት፣ እቲ ወዲ ሰብ ዝገብሮ ቅያ ሕማቕ ነገር ኣሎ፣ ደረጃታት እዩ ማለት እዩ። ففي كبائر الإثم والفواحش። قال العلماء፣ ጠብዓን እዚአን ክልቲአን ክጥቀሳ እንከለዋ ክልተ ትርጉም ሙምክን ንህበን፣ ንፈላልየን። ላኪን ብሓንሳእ እንተ ደኣ በበይነን መፅየን፣ فالفواحش كبائر والكبائر فواحش። كبائر الذنوب ኩሉ ክኣቱ ክእል ማለት እዩ። قالوا الفواحش ما هي؟ الفواحش هي التي يكون فيها للإنسان شهوة ورغبة، داعي النفس። ፋሕሻ ዝበሃል እቲ ነፍስኻ ዝደፋፍኣካ ማለት እዩ። ሸህዋ ዘለዎ ናይ ዚና፣ ናይ ከም ዚና ገብታ ዝኣመሰለ ሕጂ هذا يسمى إيش؟ فواحش. أما كبائر ممكن ما يكون فيها هذا الجانب. يعني عقوق الوالدين الآن من الكبائر، لكنه يعني ናይ ታሽሙ يعني ሜል ናይ ነፍስ ኣይኮነን። እንታይ ደኣ እዚ ገበን ኢኻ ትገብሮ ዘለኻ ማለት እዩ። أو قتل النفس እንተ ደኣ ኮይኑ እዚ ሕጂ ካብ ከባኢር ቁጸር፣ لكنه ما يدخل في الفواحش. فإذا ከምዚ ገይር፣ لكنه كله كبائر، يعني الزنا من الكبائر، وشرب الخمر من الكبائر، وقتل النفس كبائر، والشرك طبعا أكبر الكبائر، يعني ليس بعده كبيرة. لكن احنا ኣብ መን ኢና ዘለና ማለት እዩ? ኣብቶም في دائرة الإسلام ዘለዉ ኣብኦም ጥራይ ኢና ማለት እዩ እቲ ታሽሙ። والربا من الكبائر، وأكبر الكبائر هو الربا. نعم. أكبر كبائر، نعم. ሽርክ ክበሃል ከሎ ካብ ሰጊር ውሽጢ ዓብዪ ዘይኮነ። ዘይወፀ ማለት። ዝኸደ ኸዓ፣ إن ذلك، يقول الله سبحانه وتعالى، لمن عزم الأمور። እዚ ኸዓ እቲ ዝበለፀን እቲ ዝዓበየን እቲ ዝኸበደን እዩ። فهو لمن حق الأمور التي أمر الله بها። ኣላህ ስብሓነሁ ወተዓላ ኸዓ ነዚ ደረጃ እዚ ንኽንበፅሕ ኣዚዙና ኣሎ ማለት እዩ። እቲ ዝለዓለ ደረጃ። فالله سبحانه وتعالى ኣብ ቅድሚኡ፣ ኣብ ቅድሚ ዓይኑ እቲ ብሉፅ ዝኾነን ምስጉን ዝኾነን ስራሕ ኣየናይ እዩ? ወላ ተበዲልካ ከለኻ፣ እናኸኣልካ ከለኻ ሸለል ክትብሎ፣ ብትዕግስቲ ክትሓልፎ፣ ክትምሕር እንከለኻ፣ እዚ እዩ እቲ ኣላህ ስብሓነሁ ወተዓላ ንዕኡ ንኽትገብር ዝሕብረካ ዘሎ ማለት እዩ። ولمن صبر وغفر፣ ሰብሪ ገይሩ ተዓጊሱ፣ ከምኡ እውን ሸለል ዝበለ ዝመሓረ፣ إن ذلك لمن عزم الأمور، من عزائم الأمور፣ ካብቲ ቀሊል ዘይኮነ ብርቱዕ ዝኾነ ሓያል ነገር ኣላህ ስብሓነሁ ወተዓላ ንወዲ ሰብ ዝኣዘዞ እዩ። እሞ ኸዓ እዚ እንተ ደኣ ጌርካ ኣላህ ስብሓነሁ ወተዓላ ኸዓ ዝዓበየ ኣጅርን ዝዓበየ ዓስብን ዝዓበየ ኸይርን ኣዳልዩልካ ኣሎ ማለት እዩ። فإذن ናብዚ እዩ እቲ ጻውዒት ዝመሓላለፍ ዘሎ ማለት እዩ። ኣላህ ስብሓነሁ ወተዓላ ኣፍቂዱልካ እዩ መሰልካ ንኽትሕሉ፣ ናትካ ንኽትመልስ፣ ላኪን እቲ ዝበለጸ ኸኣ እንታይ ከም ምዃኑ እነሀ ኣላህ ስብሓነሁ ወተዓላ የርእየካ ኣሎ ማለት እዩ። ሓንቲ ኣያ ተሪፋ ኣላ፣ ላኪን እንሻኣላህ ኣብ ዝመጽእ ዘሎ ደርሲ፣ ምስቲ ዝመጽእ ዘሎ ደርሲ ንወስዳ፣ ኣብ ክንዲ ብታህዋኽ ንውድኣ ማለት እዩ። بارك الله فيكم. نسأل الله سبحانه وتعالى أن ينفعنا بما سمعنا، وأن يعلمنا ما ينفعنا، وأن يزيدنا علما. والحمد لله على كل حال، وصلى الله على نبينا محمد وعلى آله وصحبه وسلم. በርዱ ዕድል ንገድፈልኩም ማለት እዩ። ሕቶ እንተ ደኣ ኣሎ ኮይኑ ወይ ከዓ ሓደ ክልተ ዝሓዝናዮ ፋይዳ ክትሳተፉ ደሊ እንተ ደኣ ኮይንኩም፣ እንሻኣላህ ዕድል ንህበኩም። بارك الله فيكم، وصلى الله على نبينا محمد وعلى آله وصحبه وسلم. ኣብ መንጎ